ሄይ ጋይስ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እዚ ካብ ማሌት ፕሮዳክሽን ዝፍኖ ቱቶርያል ክላሳት እዩ፣ ብዛዕባ ናይ ግራፊክስ፣ ብዛዕባ ቤዚክ ናይ ኮምፒውተርስ። ስለዚ ናይ ሎማዓንቲ ከምቲ ኣብ ዝሓለፈ ጀሚርናዮ ዝነበርና ክንቅጽል ኢና። ኣብ ዝሓለፈ ፓርት 1፣ ናይ ዕድመ ክልተ ፔጅስ ዕድመ ዘለዎ ፓርት 1 ሰሪሕና ነርና ማለት እዩ። ሎሚ ድማ ፓርት 2 ናቱ ክንሰርሕ ኢና። ኣብ ዝሓለፈ ካቨር ሰሪሕና፣ ሎሚ ከዓ ዲቴይል ውሽጢ ዝኣተወ ክንሰርሖ ኢና ማለት እዩ። ምስ ተገንጸለ ብውሽጢ ዘሎ ከመይ ጌርካ ትሰርሖ ከዓ ሎሚ ክንሰርሕ ኢና ማለት እዩ። ኦኬ፣ ሶ ሓደሽቲ ተኸታተልቲ ኣለኹም ሳብስክራይብ ብምግባር፣ ከምኡውን ላይክ ኮመንት ብምግባር ከተተባብዑና ተስፋ ንገብር። እቶም ነባራት ከዓ ነዚ ንሰርሖ ዘለና ክጠቕመኩም ተስፋ እናገበርና ናይ ሎሚ ክላስና ክንቅጽል ኢና። ፎቶሾፕ ክፈትዎ። ኦኬ፣ ሶ ፋይል ኒው እተው። ኣብ ዝሓለፈ ሰሪሕናላ ዝነበርና ሳይዝ ልክዕ እዚኣ ክትኮን። ኦኬ፣ ናይ ዕድመ መርዓ ጌርናያ ነርና ሪኔም። ኤንድ ዘን ሽዑ ሳይዝ ልክዕ እዚኣ እያ ነይራ። ኦኬ፣ ጃስት ገማጥልወን 21 ባይ 7። ኦኬ፣ ሪዞሉሽን 300 ከም ዘሎ ቸክ ግበሩ። ሴንቲሜተር እዩ ንሰርሖ ዘለና። ኦኬ፣ ሶ ሌትስ ጎ። ኦኬ ብሏ። ጉድ። ኣብ ዝሓለፈ ልክዕ ከምታ ናይ ዝሓለፈ ጌርና ኢና እዚኣ ክንሰርሓ። ኦኬ፣ ሶ ኣብዛ ሬክታንጉል ኣእትዉ። ኦኬ፣ ኣብዛ ሬክታንግል ምስ ኣተኹም፣ ኦኬ፣ ከምዚ ጌርኩም ኣስመርዋ። ጸላም ከለር ክትህበኩም እያ። ኦኬ፣ ሶ ነዛ ጸላም ከለር፣ ኦኬ፣ ኣብዚኣ ታሕቲ ኣትዮም ኣብዛ ኣሮ፣ ኦኬ፣ እዚኣ ናይ ከለር መቐየሪትና ኣላ ማለት እዩ። እዚኣ ክትቅይርዋ ትኽእሉ ኢኹም። እዚኣ 1E2936 ናምበር ሃባ፣ ከምዚኣ ከምጻልኩም እያ። ኦኬ፣ ንዘን ኦኬ ትብላ ማለት እዩ። ንዘን ብድሕሪኡ ካልኣይቲ ሬክታንግል ከዓ ሰሪሕና እዚኣ ከምዚ ዓይነት ማለት እዩ። ኦኬ፣ ከምዚኣ ትኾነልና፣ እያ ከምዚኣ ትኾነልና። ካልኣይቲ እውን ከምዚኣ ንሰርሕ ኢና። ሶ ነዛ ካልኣይቲ ከዓ ዳብል ክሊክ ትገብሩ ኣብኣ፣ ኣብታ ሌየር ናታ፣ ግሬዲየንት ኦቨርሌይ ክንኣቱ ኢና። ኤንድ ዘን እዚኣ ግሬዲየንት ትብል ዘላ ኣብኣ ክሊክ ግበሩ። እዘን ክልተ ኣለዋ እዚኣ። ኦኬ፣ ነዘን ክልተ ከለራት ሕጂ ክንቅይረን ኢና ከምቲ ንደልናዮ ዘለና። ኣብዚኣ ክሊክ ምስ ገበርኩም ነታ ከለር ብላክ ከተምጻልኩም እያ። ኣብ ብላክ ትኣትዉ ማለት እዩ። ኤንድ ዘን ኣብዛ መጽሓፊት በዚ ጌርኩም ክትኮዱ ትኽእሉ ኢኹም እቲ ዝደለናዮ፣ ግን ዝያዳ እታ ልክዕ ዝደለናያ ሕብሪ፣ እታ ሕብሪ ማለት እዩ። ብኸምዚ ክንረኽባ ስለ ንደሊ እዚኣ 222D41 እዚኣ ግበሩዋ። ኦኬ፣ ንእሽተይ ደሓነይ ዋላ ናብዚ ኣጸልም ከተብሉዋ ትኽእሉ ኢኹም። እዚኣ ከምዚ ዓይነት፣ ኦኬ፣ ናብ ሰማያዊ ዓይነት ዝኸደት ወይ ናብዚ ገጻ። ኦኬ፣ ትብሉዋ እዚኣ። ኤንድ ዘን ብድሕሪ እዛ ጻዕዳ ከዓ ትኸዱ ክሊክ ትገብሩዋ። ኦኬ፣ ኣብዚኣ ጻዕዳ ናለት። ኤንድ ዘን ብድሕሪኡ እዚኣ ከዓ ትጽሕፉላ ተደሊኹም ከዓ ማለት እዩ። ተዘይኮነ ከዓ ኣብኡ ከለኹም ዋላ ክትኮዱ ትኽእሉ ኢኹም በቲ ኖርማል፣ እንታይ ዝበሃል ዘለዎ። ሕማቕ ኣሎ ጽቡቕ ኣሎ፣ ግን ብከምዚኣ ተጌርኩማ ከዓ ጽቡቕ ትኾነልኩም ማለት እዩ። ኦኬ ትብልዋ። እዚኣ ክነስተኻኽላ ኢና፣ ሶሪ። እዚኣ ንመለሳ። ክልቲኤን ሴም ስለ ዝኾነ እያ ትሪኦ ኣለኹም፣ ምልእቲ ኮይና። ስለዚ እዚኣ እታ ናይ መጀመርታ ከለርና ክንገብራ ኢና፣ 22D41 ክንገብራ ኢና እዚኣ። ኦኬ፣ እዚኣ ዶ ሓው ጻዕዳ ዓይነት ኮይኑ ብታሕቲ እያ፣ ከምዚኣ ዳ ደሊና ጸኒሕና። ኦኬ ትብልዋ፣ እዘን ኦኬ ትብልዋ። እዚ ከም ዘለዎ እዩ። ኦኬ፣ ጉድ። ሶ ነዛ ታሕቲ ዘላ ልክዕ ከምዚኣ ክትኮነልና ኣለዋ። እንታይ ክንገብር ኣለና ማለት እዩ? ካብ እንደገና ነዚኣ ግሬዲየንት ኢፌክት ኣቲና ምናምን ነስተኻኽል፣ FX ትብል ኣብዚኣ ትሪእዋ ኣለኹም። ነዛ FX ኣልት ሒዝኩም፣ ኦኬ፣ ጉድ። ትሪእዋ ኣለኹም ሃሳስ FX ኮፒ ክትገብሩዋ ትኽእሉ ኢኹም ኣብዛ ሌየር እዚኣ ማለት እያ እዚኣ። ኦኬ፣ ንኻልእ መዓልቲ ዋላ ዝኾነ ሌየር ኮፒ ክትገብሩ ከለኹም ኢፌክት ማለት እዩ። ሾርትካት ኢፌክት እያ እዚኣ። ኦኬ፣ ኣልት ሒዝኩም ስሒብኩም ናብታ ዝደለኹማ ሌየር ትፍንውዋ። ትሪእዋ ኣለኹም፣ ዘ ሴም ኮይነን ክልቲኤን። ሶ ክንፈላለየን ስለ ዘለና ሕጂ ኣብዛ ካልኣይቲ ሬክታንግል ሌየር ክንኣቱ ኢና። ኦኬ፣ ኤንድ ዘን ብድሕሪኡ ግሬዲየንት ክንኣቱ ኢና። ኤንድ ዘን ብድሕሪ እዚ ኣንግል ትሪእዋ ኣለኹም፣ ኣንግል ክልቲኤን ብሓንሳብ ንታሕቲ ስለ ዘሎ ኣንግለን እየን ዘ ሴም ኮይነን ኣለዋ። ሶ ኣንግል ንታሕቲ ናይዚ ኣንጻር ንገብሮ፣ እዚ ናይቲ ዝጸንሐና ፖዚቲቭ ኣንጻር ናቱ ኔጌቲቭ ንገብሮ ማለት እዩ። ኦኬ፣ ሶ ትሪእዋ ኣለኹም ጻዕዳ ጻዕዳ ኣንጻር ኮይኑ ማለት እዩ። ሶ ቴንክ ዩ። እዚኣ ከምዚኣ ትገብርዋ ኢኹም። ኦኬ ትብልዋ። ኤንድ ዘን ብድሕሪኡ ነዚኣ ሬክታንግል ንእሽተይ ናብዚ ከነውፅኣ ኢና። ኦኬ፣ ይስሕባ እየ ዘለኹ፣ ሙቭ እገብራ ኣለኹ። ትሪእዋ ኣለኹም፣ ሙቭ እገብራ ኣለኹ። ጻዕዳ ክትገብረለይ ጀሚራ፣ ኣብዚ ትሪእዋ ኣለኹም። ጉድ፣ እዚኣ ደልየ ኣለኹ ማለት እዩ። ሶ ሻዶው ክገብረለይ እያ ንእሽተይ። ኣብታ ሌየር ዳብል ክሊክ ግበሩ። ኦኬ፣ ሻዶው ኣቲኹም። ኦኬ፣ እዚ ንእሽተይ ከነስተኻኽሎ ኢና ሕጂ። ሻዶው ፖዚሽን ናበይ ከባቢ እዩ ዘሎ? እስከ ክንርኢ ኢና። ኦኬ፣ ናብዚ ከባቢ እዩ ዘሎ ሻዶ። እቲ ኣንግል ናይቲ ሻዶ ኣይረኣየናን እዩ ዘሎ መስለኒ ሓቀይ። ኣክቹዋሊ ግን ጽልም ኣሎ ሽወየ፣ ንእሽተይ ንእሽተይ ጽልም ኣሎ። ሶ ሻዶ ከምዚ ክንገብሮ ንኽእል ኢና። እስከ ኦኬ ምስ በልናያ ከምዚ ጌርና ክንሪኦ ትኽእል ኢና። እንታይ ትገብሩ መሲልኩም? ኣልትን ሽፍትን ሒዝኩም ከምዚ ጌርኩም ከተንእሽዋ ትኽእሉ። ሻዶው በየን ከባቢ ከም ዘሎ ንኽርኢ ማለት እዩ። ኦኬ፣ እንደገና ዳብል ክሊክ ጌርኩም ናይ ሻዶው ኣቲኹም፣ ኦኬ፣ ክትሪእዎ ትኽእሉ ኢኹም ሻዶው በየን ከባቢ ከም ዘሎ። ትሪእዎ ኣለኹም ናበይ ይወፅእ ኣሎ ሻዶው? ያ፣ ጉድ። ስለዚ ፅቡቕ ኣለና፣ ናብኡ ኢና ደሊና ፀኒሕና ንሕና ከዓ ማለት እዩ። ኦኬ፣ ፅቡቕ ኣለና። ንእሽተይ ደሓን ሓፍ ነብሎ ማእከል ክኾነልና ምእንታን። ኦኬ፣ ሶ ሻዶውና ከምዚ ክኸውን ኢና ደሊናዮ ዘለና። እዚ ምድብዛዙ ንእሽተይ ኖርማል ይኹነልና፣ ብዙሕ ተደብዚዙ ፅቡቕ ኣይክመፀልና። ኦኬ፣ ጉድ። ከምዚኣ ዶ ትኹን? ትኹን። ኤንድ ዘን ናብታ ዝነበረታ ትመልሶ፣ ተዕብይዋ እዚኣ። ኣልትን ሽፍትን ከተዕብዩ እንከለኹም ዝኾነ ዓይነት ስእሊ ብዝሓለፈ ነጊረኩም እየ። ኣልትን ሽፍትን ከይሓዝኩም ስእሊ ዝበሃል ከይተዕብዩ። ኦኬ፣ ጉድ። ተረዲኹም ክትኮኑ ተስፋ ይገብር ማለት እዩ እዚኣ። ኦኬ፣ ኦኬ፣ ኦኬ። ኤንድ ዘን ብድሕሪኡ እንታይ ንገብር ኢና? ነዚኣ ንላዕሊ ሰሓብዋ፣ ቀዳመይቲ ፔጅ ንዓኣ ክንገብራ ኢና። ኦኬ፣ ቀዳመይቲ ፔጅ ክንገብራ ኢና። ዳብል ክሊክ ግበራ። ንእሽተይ ጸሊም ብዝሕ ኢልዋ ኣሎ፣ ድምቕ ኢሉ ኣሎ ሓቂ። ሶ ኦፓሲቲ ንእሽተይ ነጉድሎ። ትሪእዎ ኦፓሲቲ ክጎድል ከሎ ህስስ፣ ያ፣ ላይክ ከምዚ ይኾነልና። ቴንክ ዩ። ኤንድ ዘን ንቐጽል፣ ሬክታንግል እንደገና ክንኣቱ ኢና። ሬክታንግል ኣቲና ንእሽተይ መስመር ክንስእል ኢና፣ ከምዚኣ ጌርና። ኦኬ፣ ንእሽተይ ቀጥታ። ኦኬ፣ ኤንድ ዘን ኣብዚ ዳብል ክሊክ ክንገብር ኢና። ግሬዲየንት ኦቨርሌይ ክንኣቱ ኢና። ኦኬ፣ ሽዑ ናይ በዓል ግሬዲየንት ዘለዉ ቱልስ ክንሪኦም ኢና ማለት እዩ እዚኣቶም። ኦኬ፣ ኦኬ፣ ኣበይ ኣቱ ኣለኹ ተረዲኣትኩም ኣላ? ኣብዛ ናይ ግሬዲየንት፣ ኣብዚኣ ኣሮ እዚኣ። ኦኬ፣ ኣብዛ ኣሮ እዚኣ እየ ዝኣቱ ዘለኹ። ኦኬ፣ ጉድ። ሶ ኣሮ ምስ ኣተኹም እታ ዝደለናያ ጎልደን ዓይነት ተኾይናትና ጽቡቕ እዚኣ። ኦኬ፣ ኣብ ዝሓለፈ እውን ተጠቂምናላ ነርና ኢና እዚኣ። ያ፣ ላይክ ከምዚኣ ጎልደን ዓይነት ተኾይናትልና እዚኣ ጽቡቕ። ከተስተኻኽልዋ ተሊኹም ነዚኣ ኣብዚኣ ምስ መጸትኩም ከምዚኣ ኣላትኩም፣ እዚታት ኣለኩም መስተኻኸሊ። ኦኬ፣ ከተስተኻኽልዎ ትኽእሉ ኢኹም። ተሊኹም ናብዚ ከተቕርብዎ ትኽእሉ ኢኹም። ተሊኹም እዚ ናብዚ ከተቕርብዎ ትኽእሉ ኢኹም። እዚ ብጫስ ናብዚ እናበዝሐ ኸይድ ማለት እዩ። ጻዕዳ ናብዚ ክትደፍእዎ ትኽእሉ ኢኹም፣ ተደሊኹም ከተግፍሕዎ። ኦኬ፣ ከምሳት ክትገብሩ ትኽእሉ ኢኹም። እዚ ናትኩም ምርጫ እዩ፣ ከተስተኻኽልዎ ትኽእሉ ኢኹም። ክትድምስሱ ተደሊኹም ከ ክትድምስሱ ትኽእሉ ኢኹም። ንኣብነት እዚኣ ከምዚኣ ጌርኩም ደሊት ትብል ኣላ እዚኣ። ደሊት ትገብርዋ፣ ብጫ ጠፊኣ ሓንቲ ማለት እዩ። ኦኬ፣ እዚ ዘሎ ብጫ ክጠፍእ ተደሊኹሞ ደሊት ትገብሮ። ኦኬ፣ ጠፊኡ ጻዕዳ ኮይኑ ማለት እዩ። ኦኬ፣ ከምኡ ትገብሮ ትኽእሉ ኢኹም። ኣንዱ ኤለ እያ። ክትድምሰሰኒ ስለ ዘለኹ። ኤኒሃው፣ ከምዚኣ ጌርኩም እንታይ ዝበሃል ዝገበርኩማ? ዘን ኦኬ፣ ኦኬ ትብልዋ። ረጒዳ ስለ ዘላ እታ ሳይዝ ቀጣን ኢና ክንገብራ እዚኣ። ኦኬ፣ ሶ ዙም ዕብይ ኣቢልኩም ኣልት ጥራይ በይና ማለት እዩ። ኦኬ፣ ኣልት ጥራይ በይና ንእሽተይ ኣቕጥን ኣብሎ። እስከ ንምጻእ። ይኣኽላ ዶ? ኣኽላ። ሶ ንእሽተይ ናበይ ክንደፍኣ ኢና ሕጂ መሲልኩም? ንእሽተይ ኣቕርብ ከነብላ ኢና ናብዚ ገጽና። ኦኬ፣ ንቐጽል። እዚኣ ከምዚኣ ጌርኩም ምስ ኣስተኻኸልኩማ ብድሕሪ እንታይ ክንገብር ኢና ማለት እዩ? ኦኬ፣ ከበብቲ ከድልያና እየን ማለት እዩ። ኦኬ፣ ኣብዚኣ ክሊክ ሒዝኩም ጠጠው ትብሉ ማለት እዩ። ኦኬ፣ ዘን እዚኣ ትሪእዋ ኣለኹም ኤሊፕስ ትብል ዘላ ንሳ ክንገብራ ኢና ማለት እዩ። ሶ እሳ ክሊክ ምስ ገበርኩም ከባብ ትስእሉ እዚኣ ሓንቲ ጸላም ዶ ኮይና ካብ ንዓኻ ግሬዲየንት ኣቲና ምናምን ኣብዚ ካብ ነስተኻኽል ዓንተወይ እንታይ ኢለኩም ሾርትካት FX እዚኣ FX ትሪኣ ኣለኹም ሒዝኩም ናበይ ናብኣ ትሰድዋ ትሪኣ ኣለኹም ኩሉ ነገራ ዋላ ሻደዋ ዋላ ገለ መለያ ልክዕ ናይ ታሕቲ ዘላ ወሲዳ ማለት እዩ። ኦኬ ሶ ሻዶ ሕጂ ክነስተኻኽል ኣለና። ሸደው ብሓደ ወገን እዩ ኮይኑ ዘሎ ናይ እዚኣ ምሽ ሶ ዋላ ከምኡ እንተኾነ እውን ኣየሸግረናን እዩ። ኣክቹዋሊ ኣብዚኣ ክንገብራ ኢና ማለት እዩ። ኣኽብ ኣቢልና ኦኬ ንእሽተይ ኣብዩ ዋላ ተብልዋ እዚኣ ክንገብራ ኢና። ኤንድ ዘን ንዓ ልክዕ ኣልቲ ሒዝኩም ማለት እዩ ስሕብ ተብልዋ ንታሕቲ ልክዕ ማዕሪኣ ክትከውን ክትክእል ኣለዋ። ኦኬ ጉድ። ሕጂ ንመዐቀኒ ክኾነኩም ኣብታ ክትገብሩ ትኽእሉ ኢኹም። እዚ መስመር ኣሎ በዚ። ኦኬ እዚ መስመር በዚ ትሪእዎ ኣለኹም እዚ ናይ ቁፅርታት ኣብ ዝሓለፈ ርኢኩም ነበርኩም። ንዑ ክተምፅኦ ትኽእሉ ኢኹም። ልክዕ ኣብኣ ክትገብሩዋ ትኽእሉ ኢኹም ተደሊኹም። ኦኬ ልክዕ ኣብኣ ክትገብሩዋ ትኽእሉ ኢኹም ተደሊኹም ማለት እዩ። እዚኣ ጌርኩም ክትዕቅንዎ ትኽእሉ ኢኹም። ሶ ትሪእዎ ኣለኹም ወፂኩም ኣሎ እዚ ከምዚ ጌርኩም ተስተኻኽልዎ። ልክዕ ምስቲ መስመር ክትገብርዎ ትኽእሉ ኢኹም። ጉድ ሳልሰይቲ ተሪፋትና ኣላ። ሳልሰይቲ ስሕብ ተብልዋ ሳልሰይቲ ኸዓ ኦኬ እዚ ዓይነት ትገብርዋ ሳልሰይቲ ኸዓ። ሶ እዚ መስመር ቦትኡ ተኣልይዎ ሽዑ መስመር ከተምፅኡ ኮይንኩም ኣብ ሙቭ ክትኣትዉ ኣለኩም። ኦኬ ሶ እዚ ተኣልይዎ ንቐፅል። ከምዚኣ ኮይነና ኣለዋ ምሽ ሓቀይ? ጉድ። ሶ ሰለስቲአን ሰሌክት ትሕዝወን። ኦኬ፣ ሰሌክት ግበርወን ሰለስቲአን። ስሒብኩም ናበይ? ማእከል ገጽኩም ስደዶ። ማእከል ገጽኩም ስደዶ። ጉድ። And then ብድሕሪኡ ዝተረፈትና ነገር ኣላ ማለት እዩ። እዚአን ንእሽተይ ሳይዝ ክንውስኸለን ኢና። ኦኬ፣ ንእሽተይ ኣልት ኤንድ ሽፍት፣ ግን ብዘይ ኣልትን ሽፍትን ሳይዝ ዝበሃል ከይትንኩ። ኣልትን ሽፍትን ሒዝኩም ሳይዝ ትውስኹላ። ሌትስ ጎ። እታ ብቐዳማይ ተጠቀምናላ ስእሊ እንደገና እሳ፣ ምክንያቱ ሓንቲ ካቨር ንሰርሕ ስለ ዘለና ማለት እዩ። ኦኬ፣ ስሒብኩም ናበይ? ናብ ፎቶሾፕኩም ተእትውዋ። ኦኬ፣ ኢሬዝ፣ ከምታ ናይ ዝሓለፈ ዘርኣኹም እዚኣ ማጂክ ኢሬዝ። ኦኬ፣ ማጂክ ኢሬዝ ተኣልይዎ። And then ስሒብኩም ናብታ ደሊናያ ዘለና ቦታ ኣልት ኤንድ ሽፍት ሒዝኩም ተንእሽዋ። ኦኬ፣ ኣልት ኤንድ ሽፍት ሒዝኩም ተንእሽዋ። ኦኬ፣ ኦኬ፣ ዙም ኣብይዎ ንእሽተይ። ብዙሕ እንታይ ዝበሃል ዋላ ተዘይኮነ ጽቡቕ፣ ንእሽተይ ግን። ኦኬ፣ ኦኬ፣ ጉድ። እዚኣኩም ተስተኻኽልዋ። ማእከል ክትኮን ኣለዋ። And then ስሕብ ኣቢልኩም ከዓ ልክዕ ከምኣ። ኦኬ፣ ሳልሰይቲ ከዓ ልክዕ ከምኣ ማለት እዩ። ተስተኻኽልዎ ባዕልኹም። ሰንተር ክትገብሩ ኣለኩም ኣብታ ናይታ ካባ። ኦኬ፣ ሰንተር ክትገብሩ ኣለኩም። ሶ በተን ኣሮውስ ጌርኩም ተስተኻኽልዎ ማለት እዩ። እሱ ኣይጠፋኩም ንዓኹም። ጉድ። እዚኣ ዶ ኮይናትልና ኣላ? And then ብድሕሪኡ እንታይ ተሪፋትና ኣላ? ጽሕፈት ተሪፍና ኣሎ ማለት እዩ ሕጂ። ኦኬ፣ ሶ ጽሕፈት ከምቲ ኣብ ዝሓለፈ ዝተናገርናዮ ጽሒፍኩም ባዕልኹም ከተምጽዎ ትኽእሉ ኢኹም ማለት እዩ። ኦኬ፣ ተሊኹም ብእንግሊሽ ትገብሮ ትኽእሉ ኢኹም፣ ተሊኹም ካብ ትግርኛ ትገብሮ ትኽእሉ ኢኹም። ኦኬ፣ ሶ ኣብ ዝሓለፈ ዝተጻሓፈ ስለ ዘሎ እሱ ከነምጽኦ ኢና። ንስኻትኩም ከዓ እቲ ዝደለኹሞ ጽሕፈት ከዓ ኣምጽኦ ማለት እዩ። ኦኬ፣ ኦኬ፣ ንቐጽል። ከምዚኣ ኢልኩም ኣምጽኦን እተን ጽሕፈታት ብምልአን፣ ኣብ ዝሓለፈ ጽሒፍናየን ዝነበርና ተጠቂምናለን ዝነበርና እየን እዚአን ብምልአን ኣምጽኦን። እዚኣ ኢልኩም ተምጻኹመን ከለርስ ክንቅይረሎም ኢና። ኦኬ፣ ሶ ክሊክ ግበሩ እታ ናይ ኣኽበርትኩም ትብል ዘላ፣ and then ዳብል ክሊክ ትገብሩ፣ ከለር ክንቅይር ኢና ማለት እዩ። ኦኬ፣ ሶ ኦኬ፣ ዳብል ክሊክ ጌርኩም ከለር ኦቨርሌይ ተኣትዉ። ኦኬ፣ ተመሳሳሊ ዓይነት ነዚ ሽዑ ናብ ጻዕዳ ዝኸደ ዓይነት ከምዚ ክንገብሮ ኢና። ኦኬ፣ ከምዚ ሓውሲ ናብ ጻዕዳ ድምቕ ዝበለ። ጉድ። ኣብዚ ክንገብሮ ንኽእል ኢና። ኣውተር ግሎ ክትገብርሉ ትኽእሉ ኢኹም፣ ጻዕዳ ድምቕ ንኽብል። ኦኬ፣ እንተዘይደሊኹም እውን ክትገድፍዎ ትኽእሉ ኢኹም ማለት እዩ እዚኣ። ኦኬ፣ and then ኦኬ ትብልዋ እዚኣ። ኩለን ሽዑ እዚአን ብጀካ ናይ መርዓውቲ ካልእ ኩለን ጽሕፈት በዚኣ ክኾና ኣለወን። ስለዚ እንታይ ክንገብር ኣለና ማለት እዩ? ኣኽበርትኹም ኣበይ ኣላ? ላዕሊ ኣላ ኣኽበርትኹም። ኦኬ፣ ሶ ካብዚኣ FX ሒዝና ናብታ ኣኽበርትኹም፣ ሶሪ፣ ካብታ FX ሒዝና ኣልት ሒዝኩም ማለት እዩ። እንታ ኩሉ ግዜ ኮፒ ንገብራ ኣኽበርትኹም ትሪኡ ኣለኹም፣ ኣኽበርትኹም ተቐይራ። And then ሒዝኩም ንታሕቲ፣ ኖ፣ ይቅርታ፣ ንላዕሊ ናይ፣ ኦኬ፣ ዳቦ መርዓዊ FX ኮፒ ኣልት ኮፒ FX ኮፒ ኢና ንገብሮ ዘለና ትሪኡ ኣለኹም ዶ? እዚኣ ነገርኩም ኮፒ ትገብርዎን። ኦኬ፣ እዚ ባዕልኹም ከምዚ ጌርኩም ተስተኻኽልዎ። ከለር ዝደለኹምዎ ትገብሩ ትኽእሉ ኢኹም፣ ግን ካብዚ ዘይወፅእ ባዕ ዘይብል ከለር ክኸውን ክኽእል ኣለዎ ማለት እዩ። ኦኬ፣ ሶ እዚአን ከ ኣለዋና፣ ንዐን ከ ከምኡ FX፣ ኦኬ፣ FX፣ ኦኬ፣ FX ናብተን ሌየርስ ዘለወን ማለት እዩ። ኦኬ፣ ከምዚኣ ንገብራ። And then ብድሕሪኡ እዘን ደቅና ዝብላ ዘለዋ እውን ከምኣ ክኾናልና ኣለወን። ኦኬ፣ ደቅናን ምስን ዝብላ ዘለዋ ማለት እዩ። ኦኬ፣ ሶ FX ሒዝኩም ደቅና ከምኣ ትገብራ፣ ምስ ከዓ እዚኣ እያ። ሶ FX ሒዝኩም ከምኣ ትገብርዋ ንዓኻ። ሶ እንታይ ተሪፈናና ኣለዋ? ናይ መርዓውቲ ተሪፈናና። ናይ መርዓውቲ በይነን ከለር ኢና ክንገብረን ማለት እዩ። ከምዚ ብጫ ዓይነት ማለት እዩ። ኦኬ፣ ሶ ዳብል ክሊክ ክንገብር ኢና፣ ኣብ ሌየር ኣቲኹም ግሬዲየንት ክንከይድ ኢና። ኦኬ፣ ሶ እታ ናይ ቀደምና ጎልድ ክንመርፃ ኢና። ኦኬ፣ and then ብድሕሪኡ ክሊክ ግበሩ ብኣ እታ ጎልድ ከነስተኻኽላ ኢና። ኣይፈተናያን ኣለና እታ ብጫ። ሶ ገሊኡ ደሊት ክንገብር ኢና። ደሊት ግበሩ። ኦኬ፣ ገሊኡ ደሊት። ሶ ጻዕዳ ዝተኾነልና እዩ ማለት እዩ ሽዑ። ጻዕዳ፣ ኦኬ፣ መጀመርያ፣ ሶሪ፣ መጀመርያ እንታይ ግበሩዋ እዚኣ? ኦኬ፣ ኦኬ፣ ሽግር የለን። እንታይ ግበሩዋ መሲልኩም እዚኣ? እዛ ጻዕዳ ዘላ ናብ ሓውሲ ብጫ ዓይነት ህስስ ዝበለ ከምዚ ዓይነት ግበሩዋ። ኦኬ፣ ሶ ኦኬ በልዋ። ንታሕቲ እዩ ዘሎ ምሽ ሓቂ? ሶ ንትኹል ክንገብሮ ይሕሸና ከምዚ ዓይነት ብጫ ጻዕዳ ማለት እዩ። ኦኬ፣ ሶ ከምዚኣ ትገብርዋ እዚኣ ተደሊኹም ኦኬ ትብልዋ። And then ሽዑ FX ናይ መርዓት ከ ልክዕ ከምታ ናይ መርዓዊ እያ ክትኮን ዘለዋ። ሶ FX ሒዝኩም ኣልት ሒዝኩም ትሪኦ ኣለኹም ኮፒ ትገብርዋ ናይ መርዓት። ሕጂ ናይ መርዓት ግን ቅይር ተበልናዮ ዶ ይሓይሽ ናብቲ ሓደ ፖዚሽኑ? ሶ ዳብል ክሊክ ግበሩ እስከ ክንፍትና ኢና ከማ ሜይቢ ጽቡቕ እንተ ኮይናትና ማለት እዩ። ኦኬ፣ እዚኣ ምክንያቱ ናይ መርዓዊ በዚ ብጫ ስለ ዘሎ ናይ መርዓት ካብ በዚ ብጫ ንገብሮ ማለት እዩ። ኦኬ፣ ከምዚኣ ትገብርዋ። ጌርኩም ተሰቃቅልዋ ትኽእሉ ኢኹም። ኣብ ዝሓለፈ ስም ናይ መርዓትን መርዓውን ፅሒፍና ነርና ኢና ምስልና ሓቂ። ኢማኑኤል ጁልያና ኢልና ፅሒፍና ነርና ምሽ? ብእንግሊሽ ፅሒፍና ዝነበርና ብዚ ብትግርኛ ጌርና ኣለና። ተሊኹም ትግርኛ ትገብሮ ትኽእሉ ኢኹም፣ ተሊኹም ብእንግሊሽ ትገብሮ ትኽእሉ ኢኹም። ኣዝ ዩ ላይክ ማለት እዩ ንሱ። ኦኬ፣ ኦኬ። ሶ ሓንቲ ተሪፋትና ኣላ። እንታይ ተሪፋትና ኣላ? እንታይ ተሪፋትና ኣላ? ዕለት ተሪፋትና ኣላ ታሕቲ። ናይ ዕለት ኣፀሓሕፋ ዘየምፃኽዋ ኖርማል ባዕለይ ዘየምፃኽዋ ከምቲ ናይ ብቐዳማይ ካልእ ዓይነት ኣፀሓሕፋ ክርእየኩም ስለ ዝደለኹ። ሶ ዙም ዕብይዎ ከምዚ ጌርኩም። ኦኬ፣ እዚኣ ኦኬ፣ ጸላም ክትከውን እያ። ዳብል ክሊክ ንገብራ። ኦኬ፣ የተለመደ ነገር ማለት እዩ። ግሬዲየንት ኣቱ ዝተለምደ ነገር ስለ ዝኾነ እዚኣ የሸግረኩም እዩ። እታ ጎልደን ኩሉ ግዜ ንጥቀመላ ተምፅዋ። ኦኬ፣ ከምዚ ትገብራ ትኽእሉ ኢኹም። እንተዘይኮነ ከዓ እንታይ ትገብሩ ትኽእሉ ኢኹም መሲልኩም ከ? ናይዚን ፅሑፈት ዝተጠቀምናለን ናይ በዓል መን መሲልኩም? ናይ መርዓትን ናይ መርዓውን ዝተጠቀምናለን ፅሕፈት ንዕአን ከዓ ከነምፀን ንኽእል ኢና ማለት እዩ። ኣብታ ደሊኹማ ዘለኹም ማለት እዩ። ኦኬ፣ ሶ እዚኣ ነታ FX ሒዝኩም ናበይ ትኸዱ? ናብ ላዕሊ ትኸዱ። ናብ ላዕሊ ትኸዱ። መወዳእታ ኣብዚኣ ትረኽብዋ ኢኹም እታ ሬክታንግል። ኣብኣ ትፍንዋ እታ FX ኣለኹም። ከምዚኣ ኮይናትልና። ሶ እዚኣ ክንገብራ ኢና ማለት እዩ። ሓንቲ እንታይ ተሪፋትና ኣላ? እዚኣ ሓንቲ ኣልቲ ሒዝኩም ድግም ኣብሉለይ። እነዘን ብድሕሪኡ ኤዲት ኣቲኹም፣ ትራንስፎርም ኣቲኹም፣ 90 ዲግሪ CW ትብል ዘላ። ኦኬ፣ እንደዘን ሽዑ እዚኣ ንእሽተይ ኣልቲ ሒዝኩም ማለት እዩ። እዚኣ ንእሽተይ ኣንውሕ ተቢልኩማ ደስ ዝብለኒ። ሒዝኩም ኣብዚኣ ክትዓፅዋ ኢኹም። ከመይ ኮይና? ሶ ናይ ሎማዓንቲ ክላስና እዚኣ ትመስል። ሆፕ ተስፋ ይገብር ፈቲኹማ ክትኮኑ እዛ ናይ ዒድ መስርሕ እዚኣ። ኣብ ኔክስት ክላስ ካልእ ዕድመ ሒዝና ክንመፅእ ኢና፣ ወይ ድማ ካልእ ናይ በርዝደይ ካርድታት ናይ በርዝደይ ካብ ብኸመይ ነዳሉ ኣብ ዝመፅእ ክላስ ክንሪኦ ኢና ማለት እዩ። ንሱ ኸ ሶ ናይ ሎማዓንቲ ክላስና እዚኣ ትመስል ነይራ። ሳብስክራይብ ብምግባር ሼር ብምግባር ከተባብዑና ተስፋ ይገብር። ዝኾነ ሕቶ እንተ ደኣ ሃልይኩም ኮይኑ ኸዓ ክትሓቱና፣ ንሕና እውን ዓቕምና ዘበለ ዝንፈልጦ ዘበለ ብምሉእ ክንምልስ ድልዋት ኢና ዘለና ማለት እዩ። ኦኬ፣ ሶ እዘን ንሰርሓለን ዘለና ምናልባት እዚኣተን እንተ ደኣ ትሽግራኹም ኮይነን ኣብ ዝሓለፈ ነጊረኩም ነይረ እዚኣተን ማለት እዩ። ኦኬ፣ ሶ እዚኣተን ኣብቲ ናይ ድራይቨር ኣብኡ ክንገድፈልኩም ኢና። ካብኡ ኣቲኹም ክትወስድዎን ትኽእሉ ኢኹም ማለት እዩ። ሶ ኣብ ኔክስት ክላስ ኣራኽበና። እዚ ማሌት ፕሮዳክሽን እዩ።